ማኪንኡ ወሲዶሞ ነቦኻ ምስ ሰማዕኩ መጀመርያ። ዶክተራዊ ስለ ወንድ ልጅህ ስትል ስማን። እዚኦም ጥራይ ኣይኮኑን፣ ኣምሃርትን ኣዘናጋዕትን ዝኾኑ ቪድዮታት እውን እኒአው። ኣንሒትኩም ምሳና ይኹን። ሕጂ ናብታ ናይ መጀመርያ ቪድዮ ነሽነሽ ኣቦይ ተኣሲሩኒ ዝብለና ዘሎ ንሳ ሰሚዕና ንመለስ። ኣቦኡ ነሽነሽ ሰምሳሪ ኢልኩም ተዛሪብኩም ማለት እዩ። ኣብ ዝሓለፈ ድማ ነቦይ ካብ ዓዲ መፂኦም ምስ ማኪንኡ ወሲዶሞ፣ ምስ ማኪንኡ ወሲዶሞ ነቦኻ ምስ ሰማዕኩ መጀመርያ ከፃርዮ ዘለኒ እንታይ እዩ እቲ ምኽንያት? ማለተይሲ ምሳይ ምስዛ ኣብ ሚድያ ዝነጥፉ ዝተሓሓዝ ድዩ ወላ ካብዚ ናይ ሚድያ ወፃኢ ብምባል የፃሪ ፀኒሐ ማለት እዩ። ምስኡ እውን ካልኦት ሰብ መኪና ስለ ዝተኣሰሩ ስድራ እውን ብዓብዩ ኣቦኻ ሰብ መኪና ምስኡ ስለ ተኣሲሮም ዘለዉ መኪና ኣላትና ማለት እዩ። ሰብ ተመላልሱ ኢኹም፣ ስለምንታይ ሰባት ተመላልሱ? መኪና ጠጠው ኢለን እየን ዘለዋ፣ ናይ ግሊ ኣውቶቡስ ጠጠው ኢለን እየን ዘለዋ። ስለዚ ንስኹም ስለምንታይ ኩንትራት ተበፃፅሑ ሰባት ግን ኢሎም እዮም ኣሲሮሞም ዝኾኑ ኢሎምኒ ማለት እዩ። ብዝኾነ ክነፃሪ ፀኒሕና፣ እቶም ምስኡ ሰብ መኪና ተኣሲሮም ዝነበሩ ወፂኦም። ኣቦይ ግን ትማሊ ምሸት ንባዕለይ ኣብ ፌስቡክ እየ ፈሊጠ ናብ ዓላ ቤት ማእሰርቲ ከይዱ ከም ዘሎ፣ ናብ ዓላ ከይድዎ ዘሎ ተጠርጢሩሉ ዘሎ ጉዳይ ድማ ሰምሳሪ ኢሎም ናብ ዓላ ወሲዶሞ ከም ዘለዉ ፈሊጠ ማለት እዩ። ብጣዕሚ ሓዚነ፣ ሕማቕ ተሰሚዕኒ። ምኽንያቱ ኣብ ያ፣ ብጣዕሚ ከቢድ እዩ። ኣቦኻ ክእሰር ብጣዕሚ ከቢድ። ብቻ ነሹ ሓወይ ኣጆኻ፣ ኣቦኻ ድማ መዋፅኦ ይፍጠረሎም ክንብል ንደሊ ማለት እዩ። እሺ፣ በቲ ሓደ ወገን ድማ ንኽንርኢ፣ ተጋሩሲ ኣብ ክልተ ተመቒሎም ኣለዉ። እቲ ሓደ ኣብይ በጃኻ ድሕነና ገለ ትብል፣ እቲ ሓደ ድማ ኢሳያስ እዩ ዝሕሸና፣ እሱ ኢልኩም ዘየለ ትግርኛ ይትዛረቡ፣ ኢሳያስ እዩ ከድሕነና ዝኽእል፣ ኢሳያስ እቲ ዝሓሸ መራሒ ይብሉና ኣለዉ። ንሶም ድማ ሰሚዕና ንመለስ። ዶክተራዊ ስለ ወንድ ልጅህ ስትል ስማ። ህወሓት የምትባል ቡድን እኛ አንፈልጋትም። እሷ ወደ ወርቅ መስረቅና ወደ ታሪክ መስረቅ ብቻ ነው የተሰማራች። እኛ ፍትህ ያስፈልገናል። ገዳይ እኳ ቢያዝ ፍርድ ቤት ሲቀርብ ማስክ እያረገ ቁጭ እያለ ከዛ ይለቀቃል። እኛ ፍትህ ናፍቆናል። ይሄ ቪዲዮ ሼር በሉት። በፈጣሪ ስም እለምናችኋለሁ። የትግራይ እናቶች እያለቀሱ ነው። ይሄ ቪዲዮ ወደ ዶክተር አብይ እስከሚደርስ ሼር ድማ ነዛ ሓፍትና ኣይተጋገኻ ብራዘረይ፣ ኢሳያስ እዩ ክሕሸና ዝኽእል ትብል እያ፣ ሰሚዕና ንመለስ። ዋእ፣ ስቕ ኢልኩም ዘይከውን ትግርኛ ኣይትዛረቡ ኩሉ ግዜ። እሱ ስፔሻል መንግስቲ እዩ ብስሩ። በዚ ሕጂ ክሪኦ ከለኹ፣ በዚ ስቓይ ዝበዝሖ ዘመን ክመጽእ ከለኹ፣ እሱ ዝሐሸ መንግስቲ ኮይኑ ተረኺቡ ኣሎ ኣብዚ ሕጂ ሰዓት። ስቕ ኢልካ ዘይከውን ኣይትዛረብ። ዋእ፣ ስቕ ኢልኩም ዲኹም ነቲ ሓቂ ዋላ ዲኹም ሓቂ ዘይትብልዎ? እሞ እዚ ህፃን ቆልዓስ ኣብ ትግራይ ወርሒ ሙሉእ ተጠፊኣ፣ ኣብ ድሕሪ ወርሒ ጫማኣ ዝተረኸበት ህፃን ቆልዓሲ መንግስቲ እዚ ኢሳያስ ተዝኸውንስ ብሰላም ክትከይድ ይገብረካ፣ ኣብ ትሕቲ መሬት ኣሲሩ ህይወትካ ከም ትጸልእ ገይሩ የውፅኣካ። ሓቂ ዘሎ ስቕ ኢልካ ዘይከውን ትግርኛ ኣይትዛረብ ኣብዚ። ዋእ፣ ካልእ ሽግሩ፣ ሽግር፣ ኩሉ ሰብ ሽግር ኣለዎ። ዘይትድግፈሉ ነገራት ኣለካ። ንኢሳያስ ዘይድግፈሉ ነገራት ኣለኒ፣ ዝድግፈሉ ነገራት ከ ኣለኒ። ተረዲእካ ኣለኻ? ሓፂር ሰብ ከዓ ሙሉእ ኣይኮነን። ካልእ ጥፍኣታት ድልየቱ ክዕኑ ይኽእል እዩ፣ ድልየቱ ከጥፍእ ይኽእል እዩ። ኣብ ናይ ስርቂ፣ ኣብ ናይ ምድፋር ጓል ከዓኒ ተረዲእካ ኣለኻ? ኣነ ኤርትራዊ ተደፊራ ሰሚዐ ኣይፈልጥን እየ። ያ፣ እቲ ዘሕዝነካ እንታይ ተመሲሉኩም? ኩሉ ኣብዚ ኣብ መራሕቱ ተስፋ ቆሪፁ፣ በቃ ናይ ካሊእ መራሒ ኣይደልን። ኢሳያስ ደስ ዋላ ኣብይ ዶ ይሕሸና፣ እዚኦም እስኪ መርሕና ይኽእል ዝብል ርድኢት ኣብ ኩሉ ትግራይ ከም ዘሎ እዩ ግልፂ ዝኸውን ዘሎ። እሺ፣ ያው ሕጂ ድማ ናብ ንእሽተይ መዘናግዒት እኒኣ እስኪ። ኣብ እንዳ ስዋ ሲ ለኸፍከፍ ዝብል ናይ ሓደ እንዳ ስዋ ንሱ ሰሚዕና ንመለስ። ኣንታ እንታይ ዲኻ ዝኒ ኢኻ? ኣያ ገብረ! ኣይ ወደይ! ኣይ ወደይ ምሻይ! ኣይ ወደይ! ኣታ ዝዓርከይ ማዕረያ። እቲ ኸ 125,000 ገለ ይኸውን ኢልካ ዲኻ? ግስም! ካብኡ ከዓ ፋራ ይበድል ኣይበድልም፣ ኣብ መዓልቲ 19 ክውቃዕ ኣለዎ እዩ ዝብለካ እኮ። መን ኢኻ ሓወይ? እዚኣ ሪእዋ፣ ስልክስ ናይ ምስጢር መዋግዒት እያ። ናይ ፍኹሰት እያ ዝገብራ ዘሎ። ኣይትፍኮስ። ዓብዪ ሰብኣይ ዓብዪ ይኹን ትግበር። ደርጓጓ ኣረጊት። ኣይግድሾን እሞ፣ ከንቲት ኮይነ። ፈኺስካ። ፈኺሰ? ስምዑለይ እዩ እኮ ዝብል ዘሎ። ስምዑለይ እዩ እኮ። ፈሊጠ። እቲ ነውሪ እዩ እኮ ናብ ንቡር ተቐይሩ። ኣታ በረመዲ ዘይትነግሩና ዳ። ካብኡ ብፍታ ከፍታ ወሲኣ ትበልካ እሞ፣ በዚኣ ጥማር፣ በዚኣ ጥማር፣ በዚኣ ጥማር፣ ብዙ ጥማር ይሕዘልካ። ኣታ ወደይ መን ኢኻ? ስልክኻ ዓፂኻ ዘይትድውለሎም ይሰምዕዎ ኮን እዮም። የርክብሉ እዩ፣ ተርክበሉ ኢኻ፣ ኣነ የርክበሉ እየ። ዋ። ኣንታ እንካ። ኣያከልዋ። ኣንታ እንታይ ዲኻ ዝኒ ኢኻ? ጽፋቕ መዓልቲ። እዚ መፍትሒ ረኺባ።